ስለዚ ብዛዕባ እዚ ዋጋ፣ ብዛዕባ ኣነ ድንሆ ቅርሺ 19,000 እየ ድብል ኣነ ብሒሳብ። ንስኻትኩም ለለ 29,000 ኢኹም ትብሎ። ተፍቅደለይ ዶ? ዋእቶ። ሽታ ኣካላትካ ክሽትቶ። ኣይ። ራያን ጋሽ ባርካን ትግርኛ ተምሃሩ። ተምሃሩ ይብለኩም ኣለኹ። ኣነ ዳሕረይ ጽባሕ ንግሆ ኣተርጓሚ ኮይኑ ከይት። ቡና ምውቃጥ ይሕግዘኒ። ናይ ምራቕ ነገር ገሊጽካ እኳ ይውዳእ፣ ግን ኢኮኖሚ ትጸግመካ ተሎ፣ ባይ ኣነ ኣካል ጉዱእ ኮይነ ዶ ገለ ትብል እሞ። ሰላም ሰላም ኣሕዋት፣ ሃመይ ኢኻትኩም? ደሕና ዲኻትኩም? እግዚኣብሔር ይመስገን ኣነ ደሕና እየ። ለማዓንቲ ለ ከም ዝተለመደ ብሓደስቲ ዝተፈላለዩ ሓበሬታታት ሒዝና መፂና ኢና። ክሳብ መጨረሻ ተኸታተሉ። በዝና መጀመርያ ንኸድ። እንደይ ትልሃይ፣ እንደይ ሓያላ ነድኖ። እናዞም ግን ድንግዝ ዘሎ ብጣዕሚ። ሕዚ። No, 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 no. ረፍ፣ ረፍ፣ ሕዚ። ደሞ፣ እሳደኝ ደሞ፣ እሳደኝ ደሞ። ኦፋርያ ኦፊርካ እተ፣ ኣሜን። በሊዕካ ጽገብ፣ ተኸዲንካ ሙቕ፣ ኣሜን። ጎይኻ ኺድ፣ ሰዓት ይሃብካ። ኣሜን። ማዕተብ ንኽሳድና፣ ኣሜን። ጣይታ ንኻብድና፣ ኣሜን። ሃይማኖትና ለይለውጠልና። ኣሜን። ወይለ፣ ኦፊርኩም እተው፣ ኣሜን። ጽገቡ፣ ተኸዲንኩም ሙቕ፣ ጎይኹም ኪዱ። ኣሜን። ክንዲ ናየይ ዕድመ ይሃብኩም። ኣሜን። ጣልያን ተወሊደ 80 ገይረ። ኣሜን። ጉልበትኩም ምሳኻትኩም ይቐኒ። መን ናየ ጉልበትና፣ ጉልበትኩም ሙነይዎ። ኣሜን። ጉልበትኩም ሙነይዎ። ኣሜን። እስቲ ኣሕዋት፣ ድዝኖ ሓደ ለለ እንድዒ ንእሽተይ ጥዕና ድሰኣነ ሰብኣይ ኣሎ ለለ፣ እዚ ተወድለና ኣሎ። እስቲ ብሓደ ንስምዖ። ራያይ ጋሽ ባሪካይ ትግርኛ ተምሃሩ ኣሎ። እዚ ድለና ድናገር ለና ዓረብ ዶ ኾኑ ወይ ሶማልኛ ዶ ኾኑ? እና ሃምዞም ዝበሉ ዕቡዳት ሰባት ብትኽክል ማለት እንድዒ ወይ ሰኽሮሞም ዶ ሃም ዝድናገሩ ወይ ዝኾነ ጸገም ነዎም ሃም እናጎራሚ ሃም ዝሎም ክናገሩ ኣይኽእሉ። ሓደ ትግርኛ ና ኩልና ትግርኛው፣ ራያ ትግርኛው፣ ና ወጀራት ትግርኛው፣ ና ዓጋመ ትግርኛው፣ ና እንደርታ ትግርኛው፣ ና ሽረ ትግርኛው፣ ና ኤርትራ ትግርኛው፣ ና ኩልና ትግርኛው። ስለዚ ና ኩልና ትጠምሩ ድሓደ እንድሕመፁ፣ ድሓደ ጽሑፍ፣ ድሓደ መጽሓፍ እንድሕመፁ፣ ድኹሉ ድስራሕ እንድሕውል ና ኩልና ቋንቋ ዕብየት ቋንቋ ትግርኛ ረጋግጹሎ ማለት እዩ። ትግርኛ ድዓብሎ። ሕዚ ግን እንደ ትግርኛ ዳይ ሞታ፣ ትግርኛ ዳይ ትቓብራ፣ ትግርኛ ዳይ ትወልዳ ግዛዕ ድበሃል ንፍና ቀደም በቃ ና በቃ ግዜኡ ደሕለፈ ኣተሓሳስባ ማለት እዩ። ቋንቋ ና ድፈልጦ ሕዚ እንግሊዝኛ ነው ንዓለም መረዳድኢ ቋንቋው። ስለዚ እንግሊዝኛ በቃ ንዓለም ና ስራሕ ቋንቋ ክኾነሉ ዝኸኣለ ምኽንያት ንሳቶም ዋላ ሓደ ሰብ ይናገራ፣ ዋላ ሓደ ሰብ፣ ዋላ ሓደ ሰብ ይናገራ፣ ድኾነት ቃል ድሕሪ ሓዳስ ቃል ንሕትገንያ መዓልቲ መዓልቲ ዳዲክሽነሮም ዳግብዎ ማለት እዩ። በቃ ዳ እንግሊዝኛኦም ያግብዎ፣ መዓልታዊ ይገብእ ማለት እዩ። ድኾነ ሓደ ድፈልጦ ና ሓደ ማለት ዊልያም ሼክስፒር ዝበሃል ሓደ ና ሃምዚ ኮሜዲ ደራሲ ነገር ማለት ሃምዚ ድራማ ነገር መልክዕ ድፀሓፈ ዊልያም ሼክስፒር ዝበሃል ና እንግሊዛዊ ፀንሑ ማለት እዩ። እሱ ከባቢ እንድዒ እንድሕር ዘይትጋገ ምናልባት ቁፅሪ ክጋገ ክኸልበ ግን ልዕሊ 3,000 ምናምን እዩ ዝኾኑ ቃላት ዳ እንግሊዝኛ ኣስተዋፅኦ ገብሩ ዝበሃል ማለት እዩ። ስለዚ ሓደ ሰብ ኳ 3,000፣ 4,000 ቋንቋ ቃላት ወይ ዝኾኑ ኣባህላታት ዳ ሓደ ቋንቋ፣ ሓደ ሰብ ኩ ዳ ሓደ ሙሉእ ቋንቋ ድውስኽ ኣስተዋፅኦ ድገብር እንድሕር ኾንኩ፣ እዞም ፈቓዶ ከባብታት ድና ቋንቋታት ለ ሃምዚ ይኾኑ፣ ሃምዚ ላዞም ስለ ዝተፈላለየ ናዚ ሞቱ፣ ናዚ ሃምዚ ኾኑ፣ ናዚ ሃምዚ ኾኑ ኣይበሃል እዩ። ስለዚ እዚ ዝና ሓደ ንእሽተይ ትጋገ ሓውና ተወድልና ኣሎ። ቋንቋ ትግርኛ ክትምሃሩ። ዋ። ትግርኛ ናናገር ኣለናዮ። ና ኩልና ትግርኛኡ። ትግርኛ ለ ና ኩሉ ላዛኡ ብደያገድስ ድኾነ ይኹን ላዛ ይሃልዎ ቋንቋና ና ኩልና ማዕረኡ ና ኩልና ህፅሓፍ፣ ኩሉ ህግጠሞ፣ ህፅሓፎ፣ ህንቦ፣ ህይ፣ በቃ ኩሉ ነገር ህግበሮ ድግባእ። ምኽንያቱ ቋንቋ ያው ኩሉ ላዛ ዋላ ይፈላለ፣ ኩሉ ናይ ባዕሉ ጣዕሚ፣ ናይ ባዕሉ ናይ ባዕሉ ዝኾነ ቁም ነገር እነዎ ማለት እዩ። ስለዚ ዝኾነ ቋንቋ ናይ ባዕሉ ጣዕሚ እነዎ፣ ናይ ባዕለ ትርጉም ድህቦ እነዎ፣ ናይ ባዕለ ድገብሮ ኣስተዋፅኦ እነዎ ማለት እዩ። ስለዚ ትግርኛ ክዓቢ እንድሕር ኮኑ ናይ ኩልና ቋንቋ ድሓደ ምፅና ሓደ ዓብዪ ትግርኛ ክፈጥር ዝግባእ ደም ከምዞም ዝበሉ ኣተሓሳታት፣ ብስሩ ብጣዕሚ መሕፈሮ ማለት እዩ። ብጣዕሚ መሕፈሮ። እዚ ሰብ እዚ እኮ ኣነ ብናይ ባዕለ ብቋንቋ ብናይ ባዕለ ትናግረኩ ከምዚ ምንም ዝስምዐኒ ነገር ኣይለ፣ ግን ዝስምዕ ሰብ ነው ብዙሕ ማለት እዩ። ዝስምዕ ሰብ ነው። እና፣ ከምዞም ዝበሉ ኣተሓሳስባታት፣ ሃንሓድጎ። ዝሮ ዝሮ እዛ ቪድዮ ማስምዕዋ። ራያን ጋሽ ባርካን ትግርኛ ተምሃሩ። ትግርኛ ተምሃሩ። ኣይትሕሙና። ፈሪሕና ዶ ክንመውት ኢና? እማ፣ ራያን ጋሽ ባርካን ትግርኛ ተምሃሩ። ተምሃሩ ይብለኩም ኣለኹ። ኣነ ዳሕረይ ጽባሕ ንግሆ ኣተርጓሚ ኮይኑ ከይተርፍ። ራያን ጋሽ ባርካን ትግርኛ ተምሃሩ። ኣይትሓዙለይ። ኣይትሓዙለይ። ኣነ መንግስቲ ናይ ቦታ ኣይትሓዙለይ። መንግስቲ ናይ ትግርኛ ራያን ጋሽ ባርካን ትግርኛ ተምሃሩ። No, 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 no. ኣነ ከዲየ ዘለኹ ናይ ዞም ራያን ናይ ዞም ጋሽ ባርካን። ናታትኩም ዘረባ ይስምዓናን እዩ ዘሎ። ኣነ ይርዳእኒ እዩ ተሓዙለይ። ኣይትሓዙለይ ንዓይ ኣይርዳእንን። ናይ ጋሽ ባርካ ዘረባን ናይ ራያ ዘረባን ኣይርዳእንን እዩ ንዓይ። ኣይርዳእንን እዩ። እዋ፣ ኣይርዳእንን እዩ ንዓይ። ንዓይ ኣይርዳእንን እዩ ተሓዙለይ። ራያን ጋሽ ባርካን ዘረባኹም ኣይርዳእንን። ጽባሕ ንግሆ ተሪፍና ከይትብሉ። ተሪፍና ከይትብሉ። ሲልኩም ላንጋ ላንጋ ከይትብሉ። ትግርኛ መጀመርያ ተምሃሩ። እዋ። ኪስካ እዋ። ትሕሙና በጃናኩም። ኣይትሕሙና ትግርኛ ተምሃሩ። ተምሃሩ። ራያን ጋሽ ባርካን ትግርኛ ተምሃሩ። ሲልካ እዚ ናይ ደንቆሮ ሃለይለይ ዘረባ ግድፎ። ሃለይለይ ዘረባ ግድፎ። ሲልካ እዚ ናይ ገሳርት ዘረባ ሃለይለይ ከምዚ ከምዚ ገለመለ ግድፎ። ሰበ ስልጣን ሰበ ስልጣን እዮም ዘለውዎ። ህዋ። ራያን ጋሽ ባርካን ሰዲድኩም ትግርኛ ኣብ ፖለቲካ የለኹምን። ሰዲድኩም ትግርኛ ተምሃሩ። ኣይትሓዙ። በቃ ትግርኛ ሰዲድኩም ተምሃሩ፣ ዳሕራይ ንረዳዳእ። የለኹምን፣ ተሪፍኩም። የና ሽቦ በል መገና። ሽቦ የና ሽቦ በል መገና። ሽቦ የና ናገሩ ምራያ። ሽቦ የና ዱላ መቁረጥ ያውቃል። ብጣዕሚ ደሕፍር፣ ሃምዚ ዝሰማዕናዮ፣ ብጣዕሚ ደሕፍር። እንድዒ ኣይፍለጦ ኢሉ ሃምዚ ዝሰኸረ ነገር ኣሎ ዝመስል፣ ጥዕና ደወሳ ኣይኮነ። ሃይለይለይ ኣይትበሉ፣ ግዛዕ ዶ ኣይትበሉ፣ ትምሃሩ ዶ፣ ኣይርድኦን ኣሎ ቋንቋኹም ዶ፣ ግዛዕ ዶ፣ ሃይለ ርደካ። ትምሃር፣ ንስኻ ኸ ትምሃር ዝግበአካ። ንስኻ ኸ ናይ ወጀራት ቋንቋ ትምሃር ዝግበአካ፣ ተኦ ትምሃር ንስኻ። ንስኻ ኸ ናይ ራያ ቋንቋ ትምሃር ዝግበአካ፣ ንስኻ ኸ ናይ እንደርታ ቋንቋ ትምሃር ዝግበአካ። ትፈላለየ ትግርኛ፣ ትፈላለየ ምዃና እያ። ብዙሕ ላዛ ድንአዎ፣ ሃፍታም ቋንቋ ከም ዝኾነ ንስኻ ኸ ትምሃር ዝግበአካ። ዝሮ ዝሮ ሃምዞም ዝበሉ ዝሰኸሩ፣ ንእሽተይ፣ ሃምዚ ዋላ ሰኽሩ ክኾን ክእል እዚ፣ ዋላ ዝኾነ፣ በቃ ሃምዚ መንተ ክረአየሉ ግዜ ዓለ ክኾን ክእል እዚ፣ ስለዚ ሃም ዝገብር ኣሎ። ግን በዛኻትኩም፣ እዚ ኣተሓሳስባ ሃም ንዋ ኣተሓሳስባ ዝሓስቡ ሰባት፣ ብትግርኛኦም ንቐትለዎ፣ ወደ ካልእ ኣይኮነ ንቐትለዎ። ብዚ ቋንቋ ከይዓቢ፣ ሕብረተሰብ ኣተሓሳስባ ከይዓቢ ዕንቁፍ ኣለዎ። እዞም ኸዚ፣ እዚ ቪድዮ እዚ ብዙሕ ቆልዑ ክርእይዎ ክኽእሉ፣ ብዙሓት ኣናእሽቱ ገና ምምዛን ዘይክእሉ ቆልዑ ክርእይዎ ክኽእሉ፣ ሓቂ ለኩም ምስሎም ክኽእሉ ማለት እዩ። ስለዚ እዚ ብጣዕሚ ቃታል ዝኾነ ነገሩ፣ ኣይርድኦን ኣሎ እንድሕር ካልእ ኸይድዮ ፍለጥ፣ ትምሃር፣ ንስኻ ትምሃር ግበካ። ሕና ና ምስማዕ ቋንቋ ጸገም ኣይብልናይ። ና ዓንቲ ኤርትራ ይምጻእ፣ ና እንደርታ ይምጻእ፣ ና ግዛዕ ይምጻእ፣ ኩሉ ትግርኛ ዝኾነ ኩሉ ሰምዐና ሕና። እስኻ ግን ጉድለት እነካ፣ ንስኻ ኸ ምስማዕ እንድሕር ኣብካ፣ ንስኻ ኸ ትምሃር ግበካ። እና በዛኻትኩም እንድሕር እዛ ቪድዮ እዛኡ ብዚ ሰብኣይ እዛ ውፅሕለ ማለት እዩ። ብዚ ሰብኣይ እዚ ተበፅሕ ብጣዕሚ መደሊ ማለት እዩ። እሺ፣ እንድሕር ራእሚ ቋንቋ ትመሃሩ ኣለና በሉ፣ ብዛ እንደታለለ ሓንቲ ናራያ ጥዕምቲ ዝኾነት ጉማያ ከስምዐኩም እየ ማለት እዩ። ኮንደላ ዓዲ ኸባዝ ጓል ኳዕሎ፣ ዕለለዮ፣ ዕለለዮ፣ ዓዳ ቸርቸሪ ማዕደጋ ኣባለዮ፣ ነፈም ኣሪማ፣ እሸለፈ ወለለዮ። ረእዎም፣ እዚ ላዛ እዚ እኮ ማ ይርድአና ኣለይ። ትግርኛ ትመሃር ባሎ ኩሉ ዘሞ። ሃይ፣ ዋይ። ኣላ። ወጀራት፣ ወጀራት፣ ዓዲቶም ጀጋኑ፣ ዓደዩ፣ ታሪኾም ደይሙኖ። ወጀራት፣ ወጀራት፣ ዓዲ እስቲ ኣሕዋትና ሕዚ ለለ ድዝና ሓደ ሓውና ኣካለ ጉዱእ ኾኑ፣ ግን ህይወት ድምሽናፍ ድፅዕር ኣሎ፣ ናባዕሉ ስራሕ እናሰርሐ ድሓድር ጠንካራ ሓውና ኣሎ። እስቲ ንስምዖ ድዚ። ባይ ኣነ ጥዑይ ምኾንኩ ኢለ ሽዑ ብእግረይ ምጎየኹ ነይረ ጓለይ ሒዘ። ድሕሪ ሓደ ዓመት ሓዳር ጌርና። ጠይቐያ። ያው እንዲያው ሊገርመኪ ኣካል ጉዱእ እዩ ተይበለቲ ኣተቐቢላትኒ። ጌታቸው ዋላ ኣካል ጉዱእ ይኹን እምበይ ምሽራፍ ይሕግዘኒ፣ ምፍሓም ስለ ንሰርሕ ቡና ምውቃጥ ይሕግዘኒ። ናይ ምራቕ ነገር ገሊጽካ እኳ ይውዳእ፣ ግን ኢኮኖሚ ዝጸግመካ ተሎ፣ ባይ ኣነ ኣካል ጉዱእ ኮይነ ዶ ገለ ትብል እሞ፣ ንሳ መጺኣ ተረጋግዐካ። ናይ ኢኮኖሚ ጸገም እምበይ፣ ኣነ ናይ ኣተሓሳስባ ጸገም ብዙሕ የብለይ። ያው፣ ሓዳር ማለት ያው ፍረ ትፈርየሉ፣ ተረጋጊዕካ ትነብረሉ፣ ኢሂን ምሂን ተባሂልካ ተሓላሊኻ ተሳኒኻ ትነብረሉ እዩ ሓዳር ማለት። ስለዚ ያው ሓዳር ማለት ለኣየ ያው እዞም ደቀይ እዚኦም እዮም። ያው ምብራቕ ስለ ዝረኸብክዋ ያው ደቀይ ጽቡቓት ደቀይ ወሊደ ኣለኹ። ስለዚ ያው እዚ ናይ እግዚኣብሔር ነገር እዩ። ያው እግዚኣብሔር እውን ኣብኡ ከለና ነመስግኖ ማለት እዩ። ስለዚ ሓዳር ማለት ለኣየ እዚ እዩ በቃ ምውላድ። እና ከም ዝረኣናዮ ዝሓውና ኣካለ ጉዱእ ኾኑ፣ ግን ናባዕሉ ስራሕ ፋሕጨርጨር እናበለ ህይወት ድምሽናፍ ድፅዕር ሓውናኡ ብጣዕሚ ደስ በሃሊ። ክልተ ቆልዑ እናዎ በዓል ሓዳሩ፣ ካብዞም በቃ ጠንካራታት ድበሃሉ ሰባት ሓደ ማለት እዩ። ምኽንያቱ ብለሚ ህይወት ሙሉእ ጥዕና ሒዝካ እኳ ዕንኩ፣ ቀትሪ ለይቲ ደፋእፋእ ኣብልካ ብጣዕሚ ኣሸናፊ፣ ከብድ ዝኾነሉ ግዜ እዩ። እዚ ግን ምንም ተስፋ ተቆረፀ፣ ናባዕሉ ስራሕ እናሰርሐ ሓዳር መርሕ ኣሎ ማለት እዩ። መጠረሻ ላይ እግዚኣብሔር ዝሓሰብካዮ ዕላማ ያብፅሕካ ክብሎ ይደሊ። እሺ። ኣታ ሓወይ፣ ደስ ክብላለስ ወይለ ተሓኒቐኩም ወጥ። ኣታ ሕደግ። ማንቲግ ንኻልኦት እምበይ ንዓኻ ይቐትል እዩ፣ ዕረፍ። ንመን ኢኻ ፈቲኻ ወደይ? ኣታ ንሜላት። ችድ፣ እንካ። እንታይ እዚ? ኣታ ቀስ፣ መስተፋቐሪ እዩ፣ ቀስ። እዚኣ ብኢድኻ ትገብር። እሺ። ካብኡ ከምዚ ጌርካ ድርዝ፣ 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 ድርዝ ተብላ። ከምዚ? እሺ። እሺ። ካብኡ ልኽእ ተብላ ከይድኻ። ካብኡ ደድሕሬኻ ትመጽእ እያ። ደድሕሬኻ እያ ትኸተል ኣለኹ። እንካ። ፍጥንቲ መድሓኒት እዛው። ተጋጊኻ ንኻሊእ ሰብ ከይትነክእ። የነኺ ኣነስ። ከይድ በል። እሺ። ውይ፣ ኣታ ለኣየለ ገርካለይ ማዕረግ። እሺ፣ ሰበር ዜና። ሰበር ዜና። ሰብ ሓዳር ዳውፅዎ መግለጺ። እሕና ኣቦ ደው ፀሓይ ቁሪ ኢላ ትኻርተትና። ኣንስትና ስራሕ ወፀ ትብለያና ግን እሕና ቁሪ ሃም ገበና ካብድና ቀጥቀጥ ኢላና ድሓድር ኣለና። ቀጥቀጥ ራብለና ኣሎ ጉዳይ ግን ደሞንሞን ድብላ እጃዛ ስለ ደሽግሩ ብሽሻ ሃም ጥሩምባ ከኣፋቶም ደይፈልዩ ሰባት ጥሩምባ መስርዎም ላነፍሑ ድሓድር ሰባት እነዩ። ስለዚ ድኾነ ጥቕዓት ያውፅሑልና ፈርሕና እነና። ስለዚ ሕጊ ሓዳር ይከበረልና። ወናይ ወዲ ደይገቦ እጃዛ ክኾን ነዎ። ስለዚ ሕና ካብ ስራሕና ንፈትሕ ነቕልና እነና ላወል መረሮ ተማቕሮ እነ ሰብ ሓዳር። ስለዚ ማናቶም እዮም። እዚ ለለ ኩሉ ድኻ ብር ነዎ እዩ። ሓደ ሓደ ደሞንሞን ድብሎ ካብ ስራሕ ብዝወጣ ቁፅሪ እግሪ እግረን ዝኽተልዎም ሰባት እነዮ። እዚ ሕጊ እዚ ሰብ እጃዛ ድነኹም ታስተኻኽልዎ ሃም ድነኩም ኣመሓላልፍ። እዛ መግለፂ እዛኡ እዞም ስዑድ እናኡ ሰብ ሓዳር ትገልፅ። ምኽንያቱ እዚ ሓውና በረኻ ኣሎ መስለኒ። ስለዚ ሰበይቱ ግን ድከተማ ትሰርሕለት ማለት እዩ። ስለዚ፣ እዞም ድከተማ እናኡ ኣሹን፣ ሰበይቱ ከይወስዱ ፈርሑ እኖማ ሃምዚ ዓይነት መግለፂ፣ ወድኖ ኣቱም ስዑድ እናኻትኩም ሰባት ሃየ ረአዩ፣ እቶም ከተማ እናኻትኩም ለ ናብ ማታትኩም ተካዓብ ሰላትኩም ንባዕላትኩም ይሓዙ። እዞም ከተማ ዲ ገጠር እናኻትኩም ለ ኣንስታትኩም ምኾሩ፣ ኣንስታትኩም ሕደጋ ሃየ እንዳስራሕኽን ፎራ ወልዎ እንዳኣሚ ዋ ከዛ ከርና ሃምስልካ ምፍራሕ ለ ከርና የድሊ። ኣበባ ዝዓምበባ ሓረጉ ዝዓንጉጉ ተወልዋላይ ተገወልዋይ ተጋሓዳራይ ተጋሓዳራይ ንዓብላኻ ሳብ ዝመንዋኻ ዝፈተዋኻ ኣበባ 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 ዝዓምበባ። እሺ ኣሕዋትና፣ ሕዚ ለለ ድፌስቡክ እናተመሓላለፈ ትርቃ እኒአት ሓንቲ ወረ ጸንሓ። እዛ ወረ እዛ እስኪ ንረእያ። መጀመርያ ብድሓለፈ 2016 ዓመተ ምህረት ቃጠና ጸንሑ፣ ጥሜት ጸንሑ ዓድና ወጀራት ማለት እዩ። ስለዚ ድዚ ጥሜት እዚ ብዙሕ ሰብ ተሸገረ ጸንሑ። ድዚ ሽግር እዚ ግን ድረዱ ብዙሓት ትካላት ብዙሓት ሰባት ጸንሖም ማለት እዩ። ሓደ ድኾነ ቴሌቶን ለ መተኣኸቢ ትገብሩ ጸንሑ ማለት እዩ። እዚ ቴሌቶን እዚ ካብዞም ዳተኣኻኹ ሓደ ሰቐለ ሾው ብድብል ዲ ዩቱብ ንፈልጦ ሓደ ሓውና እኒኦ ማለት እዩ። እዚ ሓውና እዚ ዓመት ሙሉእ ድኾነ ድሃብናዮ ገንዘብ ጸንሑ። እቲ ገንዘብ ለመጠኑ ሻፍጥና ድሕሪ ለ ዓመት ሙሉእ ተቐላቐልናዮ ለ ምንም ህምልሰና ይኸኣል ይብሎም ብተፈላለዩ ኣካላት ብፌስቡክ እናተመሓላለፈ ቃኒ ማለት እዩ። እንደገና በዓል ለለ ጽንሕ ውለለ ድሕሪ ክልተ ሰለስተ በዓልቲ ለለ መልሲ ክጸንሑ ማለት እዩ። እስኪ ባዕሉ ብኣንደበት ተዋሃም ድብል ንስምዖ ማለት እዩ። ሰላም፣ ከመይ ኢኻትኩም? ደሓን ዶ ኣለኻትኩም? ብዙሕ ግዜ ገይሩና ኣጋጣሚ። እንታይ ብለ ከም ድጅምር ኣይፈልጥይ። ዘውሩ ዘውሩ ደሓን ዶ ኣለኻትኩም? በዚ ኣጋጣሚ ፋቕዕኩም እነኹም። ያው ኣብ ሓዘን እየ እነኹ ሕዚ ብዙሕ ሰዓት፣ ኩልኹም ትፈልጡ ኣለኹም፣ ግን ኣማራጭ ስለ ዘይብልኩም እየ ፖስት ዝገበርኩምኒ። ኣነ ፖስት ብምግባር ኣይቅየመይ፣ ምኽንያቱም እቲ ዝሓለፉ ግዜታት እቶም ነዊሕ ሰዓታት ስለ ዳስታውስ ማለት እዩ። ቃላት ዳውጓ ጠፍኡኒ። በርግፅ ሕዚ ብዛዕባ እዚ ዋጋ፣ ብዛዕባ ባኒ ድንሆ ቅርሺ 19,000 እየ ድብል ኣነ ብሒሳብ። ንስኻትኩም ለለ 29,000 ኢኹም ትብለኹም። ብዙሕ ን10,000 ቅርሺ ኣፈላለይ ብዙሕ ኣይኮነይ። ያው ወይ ሕዚ ኣነ ቅርሺ ስለ ዘይብለይ ስለ ዝሰኣንኩ እዩ ብዙሕ ሰፊሕ ኮይኑ ዝረአ እንዶ ደኣ ብዙሕ ኣፈላለይ ኣይኮነይ፣ ያው ኣይኮነይ ናተይ ክርክር። ነገር ግን ኣነ ምንም ክገብር ኣይኽእል። ብቲ ዝሓለፈ ሰዓታት ብዙሕ ስቓይ ኣሕሊፈ፣ ብዙሕ መከራ ኣሕሊፈ። ሕዚ ፖስት ትገብሩ ኣለኹምኒ፣ ሸለል ብለኹም ተሓነቑ ደኣ ኣነ ግልግል ጸንሑ። ግን ኣደ ደይብሉ ወዲ ሕዚ ኣነ ሓደ ወዲ። እቲ ኣነ ልሕሊ ደኣ ንቀላቒ ንጉሆ ምሸት እየ ኣቦ ይብሉ ልሕሊ ወዲ ሕዘ። ኤኒዌይስ ችግር የብሉ፣ እሱ ስለ ናተይ ኣይኮነይ። ሕዚ ብውሽጢ መስመር እዚ ፖስተር እዮም። እንተኾነ ከዳ ውጋዕኻ ናማ ድዚ ቅርሺ እዚ ከምዚ ከዋርድ ከምዚ ገብሩኻ ንልኸልኻ ግዛዕ ብለዩ። እዚ ቅርሺ እዚ ክምልሰልኩም እየ። ግን ንእሽተይ ኢሎ ምርዳእ ኣዳሊ ነው። ንስኻትኩም ተዓገዝኩም ዓመት እዩ። ዓመት ብና ንሓዞ ዓመት እዩ። ኣንዳ ሕለፍኮ ስቓይ ግን ልዕሊ ዓመታት እዩ። ካብ ሰበይተይ ሞት ጀምሩ ክሳዕ እዛ ኣዳ ብዙሕ ነገር ኣሕሊፈ ኣለኹ። ያው እዚ ቅርሺ እዚ ኣጋጣሚ ኢመርጀንሲ ስለ ዝነበረ እሳ ካንሰር ትበሃል እያ ሕክምና እያ። ብድሕረኡ 170,000 ትለቅሕ ኣለኹ ካልእ ካብኣኻትኩም ወፃኢ። ንሳቶም የጨንቑኒ፣ ንስኻትኩም ተጨንቑኒ። ንስኻትኩም ኣይትሕሹ ኢለ ጸኒሕኩም ድብል ሓሳብ እዩ። ዘውር ዘውሩ ግን ትረሓቕና ድን ረሓቕ ሰባት ኢና። ከምዚ ዝሰማዕናዮ ዝሓውና ተብሎ፣ ያው ብዙሕ እቲ ገንዘብ ሃንደየት ኣውፅኦ ዝኾነ ሕማም ካንሰር ትብሉ ድሕክምና ወሉ ሃንደየት ኣውፅዎ ኣሎ። ካብ ስልለ፣ ማለት ብፀገም ስለ ዝኾነኩ ሃንረዳዳእ፣ ድምንቶ ምውፃእ ምፍሳቱ ብዙሕ ኣየድሊ ጸንሑ ወደ ውሎና። ዝሮ ዝሮ ሃምዚ ዓይነት ፀገም እንድሕ ኾኑ፣ እንድሕ ፀጉም ኾኑ፣ ዋላ ትራዳ ካልእ ማ ትገብረለ፣ ጨል ፀንሑ። ብድው ኢሉ ዋላ ካልእ መዓልቲ ለክ ክሕዝ ፀንሑ እቲ ቆልዓ ማለት ትኽክል እቲ ገንዘብ ንሕማቕ ግዜ ስለ ዝፀንሐ፣ ትኽክል ግዘ ድሮ ግን፣ ሓቅነቱ ዋላ ኣና ይፍለጦ፣ ግን ሃምዚ ውል ምንጋር ግን ብጣዕሚ ደሕዝን፣ ብፍላይ ብሓዘን ኣብ ዝተፈላለዩ ነገራት እንድሕ ኾኑ ግን የሕዝኑና፣ ምርዳእ ጨለ ፀንሑ ድብል ህላና፣ ብሓሳብ ይድግፎ እየ ማለት እዩ። ግን ሓቅነቱ፣ እንድዒ ዝድሮና ክሽፍጥ ይብለ ኣይግምት እዩ። ምኽንያቱ ናብ ሚድያ ሰቡ፣ ብዙሕ ባዕሉ ትጋለፀ ሰብ ስለኾነ፣ ናብ ሚድያ ሰብ ትጋለፀ ሰብ ስለ ዝኾነ እኩ ከርና ክሽፍጥ ይብለ ኣና ኣይሓስብና፣ ግን ማሸፈጠለ ምርዳእ ሃድሊ ፀንሑና፣ ምብሳት ብዙሕ ኣይጠቅም ይፀንሑ ሃለና። እና ዞሮ ከም ዝሰማዕኹሞ ግን፣ እዚ መልሲ ህብሉኖ፣ እንድሕር ይኾነለ ዋላ ብኻሊእ መንገዲ እንድሕር ኾነ ግን ዋላ ብኻሊእ መንገዲ ድራደሉ ምኽንያቱ ለጨሎ ዳም ኣቐድም ከም ብሳት ለ ዋላ ፅቡቕ ኣይኮነ። ዞሮ ዞሮ ግን እዚ ቆልዓ ብፀገም እንድሕር ኾነ ግን ብጣዕሚ ደሕዝና እንዲያም ንሕግዞ ዝግባእ ፀንሑ። ሃም ዘጋጥምኒ ውላሃት ትኾን ለ ዋላ ግሳዕ ደይ ትብስቱ ወለ ትኹል ፀንሓትኩም። እና ዞሮ ዞሮ ኣብ ምርዳእ ምስሉ ወይለይ። እሺ። ባባ። ኣቤት። ትምህርቲ እኮ ይጅመር ኣሎ። እንታይ እሞ? ደፍተር ኣይገዛእካለይን። ናበይ? ዘናይ ዓመት ደፍተርካ ኣለዋ ዶ? እተን ዘይተጻሓፈለን ዘይተጻሓፈለን ልሑም ኣምጻየን። እክብ ኣቢልና እንዳለጋገብና ሓሙሽተ ደፍተር ክንሰርሕ ኢና። ካብኡ በታ ሓንቲ ገጻ ትግርኛ፣ ቦታ ሓንቲ ገጻ ኣማርኛ እንዳበልካ ክትመሃር ኢኻ። ዋ። መዲዛ ስፌለይ። ዋ። ትቕድሚ ዓመት ዘስፈኹልካ። እንተ ባባ ንሱ ደኣ 4 ዓመት ኮይ ገይሩ። ተቐዳዲዱ ኮይ። ችግር የብሉን፣ ኣምጻዮ። ኣምጻዮ። ዕድመ ንመርፍእ፣ ብመርፍእ ገይረ ብደንብ ገይረ ክሰፍየልካ እየ። ኣምጻዮ ጥራይ። ዕድመ ቦርሳ ይብልሽ ግዛለይ። ቦርሳማ፣ ትበኽሻ ዝተስሓውዮ። እንታይ ኢልካ ክሻ እንዳ ባባ? ብኽሻ ገይረ ከመይ ዘለ ቦርሳ ክሰርሐልካ እየ ባዕለይ? እ? ውይ፣ ኢና ንሕና ተማሂርና ዓብና። እንታይ ክሻ? ዋነ ክል ብኽሻ ይማሃርን። ዋየ፣ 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 ዋየ። ኣታ ሓደ ሓደ እንዳ ኣቦ እኮ ደፍተር ሃምበልካ እዛ ንዓ ምሽፈያ። ሳንጣ ሃምበልካ ንዓ ብጭረት ባዕለይ ድሸፍየልኻ። ዋይ ሜላ፣ ዋይ ሜላ። ተፍቅደለይ ዶ? ዋእቶ። ሽታ ኣካላትካ ክሽትቶ። ኣይ። ብኡ ኣቢለ ኸዓ ምጥዓምኩ። ኦ። ከም ገለ ባህ ተለኒ እውን መስተማቕር። ስነ ስርዓት፣ ስነ ስርዓት። ድሕሪ እዚ ደኣ ንስኻስ ከይትሓምቕ ዶ? ኦ። ወዳጄ፣ በ2016 ቸግሮ፣ በ2017ም ከቸገረ፣ አይዞ፣ በ2018 ትለምደዋለህ። 2016 እንድሕፀጉምካ፣ 2017 እንድሕፀጉምካ፣ ኣይዛኻ፣ 2018 ትለምደዋኻ። ወይ፣ ሓያል ስራሕ ስንረይ፣ ሓያል ስራሕ ነዚ። እና ኣሕዋተ፣ ለማዕልቲ ዝጸንሐ ምድላውና እዚ ይመስል ጸንሑና። ብቐጻሊ ለለ ብኻልእ ቪድዮ ክሳዕ ንመጽእ ሰላም ዳሕና ቃንዩ። ቻው።